ዕድሜ ኣሽሓት ዓመታት ነነዌ ትበሃል ኣዝያ ግዙፍትን ሓያልን ከተማ ነበረት። ነገር ግን ክፋኣታን ሓጢኣታን ኣብ ቅድሚ ኣምላክ ዓረገ። ሽዑ እግዚአብሔር ንነቢዩ ዮናስ ፀዊዑ ተንስ እሞ ናብቲ ዓባይ ከተማ ነነዌ ኽድ፣ ክፋኣቶም ሓይሉ እዩ እሞ ሓጢኣቶም ገዲፎም ንኽምለሱ ስበኽ በሎ። ዮናስ ግን ካብ ገጽ ኣምላክ ክሃድም ወሰነ። ናብ ነነዌ ክኸይድ እናተገቦ ገጹ ናብ ተርሴስ ኣብ ትኸይድ መርከብ ተሰቐለ። ነገር ግን ካብ ኣምላኽ ዝሕባእ የለን። ኣብ ባሕሪ ብርቱዕ ማዕበል ተለዓለ። እታ መርከብ ክትስበር ድማ ቀረበት። እቶም መርከበኛታት ዕጫ ምስ ኣውደቑ እቲ መዓት ብስንኪ ዮናስ ምዃኑ ፈለጡ። ዮናስ ድማ ናብ ባሕሪ ደርቢ ንበሎም። ናብ ባሕሪ ምስ ደርበዮ እቲ ማዕበል ጸጥ በለ። እግዚአብሔር ግን ንዮናስ ዝውሕጥ ዓብዪ ዓሳ ኣዳለወ። ዮናስ ኣብ ከርሲ እቲ ዓሳ ኮይኑ ን3 መዓልትን 3 ለይትን ኣብ ጸልማት ጸንሐ። እቲ ዓሳ ንዮናስ ቤት ማእሰርቱ ዘይኮነስ ቤት ጸሎት ነበረ። ካብቲ ዓሚቕ ባሕሪ ኮይኑ ናብ ኣምላኽ ተማህለለ። እግዚአብሔር ድማ ነቲ ዓሳ ኣዘዞ። ንዮናስ ድማ ናብ ንቑጽ ምድሪ ተፈኦ። ዮናስ ኣብ ውሽጢ ከርሲ ዓሳ ኮይኑ 3 መዓልትን 3 ለይትን ጸንሐ። እዚ ታሪክ እዚ ናይ ጎይታና ኢየሱስ ክርስቶስ ናይ 3 መዓልቲ ቀብርን ትንሳኤን ምሳሌ እዩ። ዮናስ ንኻልኣይ ግዜ ትእዛዝ መውጾ ሕጂ ግን ከይተጠራጠረ ናብ ነነዌ ኣተወ። ነነዌ ናይ 3 መዓልቲ መገዲ ትኸውን ሰፊሕ ከተማ ነበረት። ዮናስ ኣብ ማእኸሎም ኮይኑ ገና 40 መዓልቲ ኣሎ ነነዌ ክትግምጠል እያ ኢሉ ጨደረ። እቲ ዘገርም ነገር ኣብዚ እዩ። እቶም ሓያላት ሰብ ነነዌ ንዮናስ ኣየላገጹሉን ኣይቐተልዎን። በኣንጻሩ ካብ ንጉስ ክሳብ ተራሰብ ካብ ዓበይቲ ክሳብ ህፃናት ንኣምላኽ ኣመኑ። ንጉስ ነነዌ ካብ ዙፋኑ ወሪዱ ክዳን መንግስቱ ኣውፂኡ ማዕረምቲ ሓመድ ተኸደነ። ንጉስ ከምዚ ዝብል ኣዋጅ ኣውፅእ፣ ሰብ ይኹኑ እንስሳ መግቢ ኣይጣዕሙ፣ ማይ እውን ኣይስተዩ፣ ኩሉ ሰብ ብሓይሊ ናብ ኣምላኽ ይማህለል፣ ነፍሲ ወከፍ ድማ ካብ ክፉእ መገዲ ይመለስ በለ። ኣስተውዕሉ፣ እንስሳታት እኳ ከይተረፈ ንኣምላኽ ክልምኑ ጾሙ። እዚ ናይ ነነዌ ንስሓ ኣብ ታሪክ ዓለም ተራእዩ ዘይፍለጥ ፍጹም ትሕትና ነበረ። ኣምላኽ ድማ ግብሮም ረኣየ። ካብ ክፉእ መገዶም ከም ተመለሱ ምስ ረኣየ ድማ ምሕረቱ ሰደደሎም። እታ ክትግምጠል ዝነበራ ከተማ ብንስሓ ዳሕነት። ታሪክ ነነዌ ዝምህረና ኣምላኽ ጥፍኣት ሰብ ዘይኮነስ ንስሓ ሰብ ከም ዝደሊ እዩ። 40 መዓልቲ ኣለዉ ዝብል ቃል ንንስሓ ዝተዋህበ ዕድል ነበረ። ሎሚ እውን ንሕና ካብ ጌጋና ተመሊስና ብንጹህ ልቢ እንተተማህሊልና እቲ ነነዌ ዘድሓነ ኣምላኽ ንዓና እውን ክምሕረና ድልው እዩ። ጎይታና ኢየሱስ ክርስቶስ ሰብ ነነዌ ብስብከት ዮናስ ንስሓ ስለ ዝኣተወ ኣብ መዓልቲ ፍርዲ ክትንስኡ እዮም ብምባል ዓብዪ ምስክርነት ይህቦም እዩ። ጾሙን ጸሎትን ነነዌ ንበረከት ይኹነልና። እምበር ገስታ ቪድዮ እዚኣ ትመስል ነይራ። እዛ ቪድዮ እንተፈቲኹምዋ ላይክ፣ ሼር፣ ሰብስክራይብ ምግባር ቤተሰብ ይኹኑ። ኣብ ቀጻሊ ብኻልእ ቪድዮ እስካብ ንራኸብ ሰላም ኣምላኽ ምስ ኩላትና ይኹን። ኣሜን።